ዝዓወረት ኣደ ትትርኽ ነበረት። ኣብ ሙሉእ ኢትዮጵያ ድማ ብሰፊሕ ክትረአ ከኣለት። ኣብ ዝኸድዎ ቦታ ኩሉ ወዲ ሃገረ ኤርትራ ልቡ ይትንከፍ ስለ ዝነበረ ግን፣ ሃሱሳት ስርዓት ሃይለ ስላሰን ደርግን ነቲ ትሕዝቶ ናይቲ ድራማ ከቕልብሉ ስለ ዝጀመሩ፣ ኣብ ዝኸድዎ መምህር ሰሎሞንን ብጾቶምን ኣደዳ ማሕቡስን ምፍርራህን ክኾኑ ጀመሩ። እዚ ውጽኢታዊ ድራማታት እዚ ንጸላኢ ኣስናኑ ዘሐርቅም ስለ ዝነበረ፣ መምህር ሰሎሞን ወትሩ ኣብ ዓይኒ ጸላኢ ንኽኣትዉ ኣኽኢልዎም እዩ። ኣብቲ ዝነበረ መግዛእታዊ ስርዓት ንኹሎም ኣባላት ማትኣ ብሓፈሻ፣ ብፍላይ ድማ ንመምህር ሰሎሞን ብዓይኒ መርፍእ ከም ዝሓልፎን ብዛዕባኦም ቀጻሊ ከም ዝዝረብን ኮነ። መምህር ሰሎሞንን ግራዝማች ኣለማየሁ ካሕሳይ፣ ማለት ወትሩ ሕጉስን፣ ኣብ መድረኽ ክቐርቡ እንከለዉ፣ እቲ ህዝቢ ንደረፍቲ ኣቕራሽ ክጥቅዖም፣ ንተዋሳእቲ ግና ጣቕዒትን ብስምዒትን ክከታተሎም ስለ ዝተዓዘቡ፣ "ህዋእ፣ ንሕና እውን ሰልዲ ክንሽለም መታን ሙዚቃዊ ድራማ ማለት ሕጽር ሕጽር ዝበለ ደርፊ ዘለዎ ነዳሉ" ኢሎም ሓሰቡ። መምህር ሰሎሞን ከም በዓል ለታይ ተላዓሊ ንኺድ ዓድናን ካልእን፣ ግራዝማች ኣለማየሁ ካሕሳይ ድማ መልክዕ እሞ ነይሩ፣ ጸጉሪ ርእሲ ነይሩ፣ እንታይ እሞ ዓብስ፣ ቀሚሻ እንዶ ሓጺሩ ዝብሉ ስርሓት ናብ ህዝቢ ምስ ኣቕረቡ፣ ልዕሊ እቶም ደረፍቲ ተዓዛባይ በቲ ኣቀራርባ ስለ ዝተሓጎሰ፣ ማእለያ ዘይብሉ ኣቕራሽ ክሽለሙ ከኣሉ። በዚ ድማ ኣብ ልዕሊ ምሉእ ድራማ ዋዛ ምስ ቁም ነገር ዘለዎ ደርፍታት ከቕርቡ ፍናን ረኸቡ። ተዓዛባይ ወዲ ሃገር በቲ ትሕዝቶን ኣቀራርባን ልቡ ተተንኪፉ፣ ብስርሓት ማትኣ ተጎስጒሱ ንሜዳ ይወጽእ ስለ ዝነበረ፣ ኣባላት ማትኣ ከም ስሩዓት ናይ ተጋድሎ ሓርነት ኤርትራ ተወሲዶም ኣብ ጽዑቕ ክትትል ኣተዉ። ኣብ ግዜ ሃይለ ስላሰ ብዙሕ ግዜ ኣብ ማሕቡስ ክኣትዉን ክፍትሑን ሞኽ ኢሎም ነበሩ። ኣብ ግዜ ስርዓት ደርግ፣ ብፍላይ ኣብ 1975 ኣብ ኣስመራ ወዲ ሃገር ፈቐድኡ ይርሸንን ብኻራ ይጉያሕን ስለ ዝነበረ፣ ኣስመራ ብደም ደቃ ቀምበይበይ ኢላ ነበረት። ንኣባል ማትኣ ዝኾኑ መምህር ሰሎሞን በቲ ዘቕርብዎ ድራማ ልቦም ቀርሒኑ ዝጸንሑ ሰበ ስልጣን ደርግ ድማ መምህር ሰሎሞን ንኽተሓዙ ትእዛዝ ተዋህበ። መምህር ሰሎሞንን ስድርኦምን ካብ ኣባሻውል ናብ ማእከል ከተማ ከባቢ ፎቶ ኣሰር ገዛ ቀይሮም ስለ ዝነበሩ፣ ነታ ዝሰርሕዋ ዘይውረስ ሃብቲ ኣብኡ ንዝነበረ ሃገራዊ ገጸ ባህሪ ሰናይ ዝብል ስም ሃብዎ። መምህር ሰሎሞን በዓልቲ ቤቶም ነፍሰ ጾር ስለ ዝነበራ፣ ምስቲ ተዋሳኣይ ነቲ ሰናይ ዝብል ገጸ ባህሪ ዝተዋስአ፣ "ሰበይትኻ ወይ ሰበይተይ ወዲ እንተወሊዳ ሰናይ ንበሎ" ብምባል ተሰማሚዖም ነበሩ እሞ፣ ወተሃደራት ደርግ ንመምህር ሰሎሞን ንምሓዝ ናብ መንበሪ ገዝኦም ከዱ። መምህር ግን ኣብ ገዛ ኣይጸንሑን። ሕነ ሕነ ድማ ነተን ነብሰ ጾር በዓልቲ ቤቶም ሰደፍ ጠበንጃ ገይሮም ከብደን ስለ ዝወቕዕወን ጥንሲ ከይድወን ሕክምና ኣተዋ። ኩሉ ኣቑሑት ገዛ ንደገ ኣውጺኦም ነቲ ገዛ ሓዊ ረኩዕሉ። ኣባላት ማትኣ ገሊኦም ኣብ ባቢሎን ክዘናግዑ ድሕሪ ምጽናሕ፣ ወተሃደራት መኪና ሒዞም መጺኦም ሓዝዎም። መምህር ሰሎሞን ምስኦም ጸኒሖም እኳ ንዳንተ ገጾም እንተንቆልቆሉ፣ ብወተሃደራት ግን ተታሕዙ። እቶም ወተሃደራት፣ "ዘድልየና ሰብ ሒዝና ስለ ዘለና፣ ነቶም ካልኦት ኣባላት ማትኣ ፈንዎም" ብምባል ንመምህር ሰሎሞን ኣትረፍዎ። እቶም ኣንበሳ ከም ዝቐተሉ ኣፍልቦም ነፊሖም ዝነበሩ ወተሃደራት ስርዓት ደርግ፣ ብናይ ኣስታሕቃር ዘረባ፣ "ኣየናዩ ዘይተወርሰ ሃብቲ? ኣየናዩ ዘይተኸፍለ ዕዳ?" ብምባል ክሽምጥጥዎም ድሕሪ ምጽናሕ፣ "ደይብ፣ ገዛኻ ክነብጽሓካ ኢና" ብምባል ኣብ መኪና ደይብዎም። ንዝባን ስንቀይ ድማ ወሰድዎም። ኣብቲ ኣጻድፍ ናይ ዝባን ስንቀይ 300 መንእሰያት ዝተቐትሉ ረኣዩ። ንመምህር ናብ ሓንቲ ቁሩብ ማይ ዝነበራ ዒላ ኣእትዮም ብተመልከተለይ 24 ጠያይት የእተውሎም። ድሕሪ 24 ጠያይት ምእታዎም መምህር ፈንጠርጠር ስለ ዝበሉ መሊሶም ሰለስተ ጠያይት ኣብ ኣፎም ተኮሱሎም። ሕጂ እውን መምህር ፈንጠርጠር ስለ ዝበሉ ኣብ ካላሽን ዝተተኽለ ሳንጃ ገይሮም ከብዶም በስዕዎም። ብድኻም ተሰኒፎም መምህር ሃለዋቶም ኣጥፊኦም ጸጥ በሉ። ሞይቱ ኢሎም ድማ ገዲፎሞም ከዱ። ድሕሪ ቁሩብ ካልኢት መምህር ነብሶም ፈለጡ እሞ ኣብቲ ጸላም ለይቲ ብርቱዕ ብርሃን ካብ ሰማይ ዝወረደ የዒንተይ ደጉሓኒ በሉ። ነብሶም ፈሊጦም ምስ ደሞም ቀስ እናበሉ ካብቲ ቦታ እኳ ከግልሉ እንተደለዩ ብስጋ ሰብ ዝለመዱ ኣኽላባትን ወኻሩን ናይቲ ከባቢ ኣዝዮም ተጸገሙ። መመጺኦም ደሞም ይልሕስዎም ነበሩ። መምህር ክንቀሳቐሱ ምስ ጀመሩ እቶም ወኻሩን ኣኽላብን ቁሩብ ርሕቕ በሉ። መምህር ድማ ትንፋስ ረኸቡ እሞ ብፍሑኽ ፍሑኽ ናብተን ኣብ ጫፍ ዝባን ስንቀይ ዝነበራ ገዛውቲ በጽሑ። ናብ ሓንቲ ካንሸሎ ጽግዕ ኢሎም እናኳሕኩሑ መምህር ሰሎሙን እየ፣ በጃኹም ርድኡኒ ክብሉ ጀመሩ። ኪንዮ እቲ ካንሸሎ መን ኢኻ ዝብል ድምጺ ሓንቲ ጓል ኣንስተይቲ ተሰምዐ። እታ ጓል ንሓዋ ከይዳ ሰብ ይኹሕኩሕ ኣሎ ምስ በለቶ፣ ሓዋ ዓፋን እዮም ዝኾኑ ብምባል ማዕጾ ንኸይትኸፍት ኣጠንቀቓ። መምህር ቀጻሊ ምኹሕኳሕ ደገሙ። መምህር ሰለሙን እየ በሉ ብድኹም ቃል። እታ ጓል መምህር ሰለሙን መምህራ ስለ ዝነበሩ፣ እዚ ድምጺ ዝፈልጦ እየ፣ ናይ መምህር ሰለሙን እዩ ኢላ ንሓዋ ኣበርቲዓ ምስ ተዛረበቶ፣ ሓዋ ኣፋድሽ ከይዱ ካንሸሎ እንተኸፈተ፣ መምህር ሰለሙን ብደም ተዓሊሶም ጸንሕዎ። ንመምህር ጎቲቶም ንውሽጢ ብምእታው፣ ኣሎ ዝበሃል ነጸላ ገይሮም ዋላ እንተጠምጠምዎም፣ ደም ጠጠው ምባል ኣበየ። ኣፋድሽ ማዕጾ ከፊቱ፣ ኣብ ሓለዋ ንዝነበሩ ኮማንድስ መኪና ገይሮም ክሓልፉ ስለ ዝረኣየ፣ መምህር ሰለሙን ከምዚ ኮይኖም ምስ በሎም፣ ተማሃሮ ናቶም ዝነበሩ ኣብታ ማኪና ስለ ዝጸንሑ፣ ኣምቡላንስ ጸዊዖም ናብ መካነ ህይወት ሆስፒታል ናይ ሎሚ ኦሮታ ወሰድዎም። ዝኸበርኩም ሰማዕትና፣ ጉዕዞ መምህር ሰለሙን ድሕሪ ሆስፒታል መካነ ህይወት ከመይ ኮነ? ካብ 27 ዓረር ጥይትን ስሕለት ሳንጃን ዝደሓነት ህይወቶም ከ እንታይ ኣፍረየት? ኣብ ዝመጽእ ሰንበት ተኸታተሉ። ክሳብ ሽዑ፣ ምስ ዝተረፉ መደባት ምዝንጋዕ ሰንበት ምስ ድምጺ ሓፋሽ ክሓድገኩም። ሰሰናዩ።